بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ሎሚ መደብና እውን፣ ሩቅያ ሸርዕያ ኣብ ትሕቲ ዝብል ሰሙናዊ መደብ እዩ። ሎሚ እውን ከምኡ ብሓድሽ ኣርእስቲ ሒዝናልኩም መፂና ኣለና። ኣብቲ ዝሓለፈ ግዜ ክንሪኦ ዝፀናሕና፣ ዓይነታት ናይ ስሕር ነይሩ። ዝተፈላለየ ዓይነታት ናይ ስሕር ክሳብ ሓሙሻይ ክፋል በፂሕና ነርና። ሎሚ እውን ኣብ ትሕቲኡ ኮይኑ ግን፣ ምስቲ ናይ ሰብ ዝሓቶ ኩነታት ምስኡ ኣነፃፂርና ሎሚ እንታይ ኣቕሪብናልኩም ኣለና? ብፍላይ ድማ ኣብ ደቂ ተባዕትዮ ዝርከብ ምስ ሰበይቱ ዝተፋትሐ ብኸመይ፣ ምስ ሰበይቱ ገለ ነገር ዝገበሩሉ ከየራኸብ ማለት እዩ፣ ይቕሬታ፣ ወይ ተሰሪዩ ዝበሃል ጉዳይ ኣሎ። ከመይ ገይሩ እዚ ጉዳይ እዚ ክፍታሕ ይኽእል ወይ ከዓ እንታይ እዩ መድሃኒቱ ንዝብል እዩ። ምሳይ ሎሚ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን፣ ከመይ ኣለኻ? ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርብ እፈቱ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ኣቡ ሓኒፋ፣ ኣብ ዝሓለፈ ግዜ፣ ኣንዋዕ ስሕር ብዝብል ወይ ከዓ ዓይነታት ናይ ስሕር እንታይ ምዃኑ ዳርጋ ክሳብ ሓሙሻይ ክፋል በፂሕና ነርና። ሎሚ ምስቲ ሰብ ዘቕርቦ ሓደ ሓደ ሕቶታት፣ ብፍላይ ድማ ኣብ ሓደ ሰብ ክምርዓው እንከሎ፣ ወይ ድማ ተመርዒኡ እውን ኣብቲ ሓዳሩ፣ ምስ ሰበይቱ ንኸይራኸብ ዝተፈላለየ ነገራት ይገብሩሎም። ስለዚ እቲ ተሰሪዩ ዝበሃል ጉዳይ እውን፣ ብዙሕ ግዜ ንሰምዕ ማለት እዩ። ምስ ሰበይቱ ክራኸብ ወይ ከዓ ማለት ተመርዒኡ ስኒ፣ ድኽመት እውን ዘጋጥሞ ኣሎ ኣብ መንጎ ኣብቲ ሓዳሮም ማለት እዩ። ብፍላይ ድማ ኣብቲ ናይ ክልቲኦም ምራኸብ፣ ጥራሕ ሓድሽ ሰብ ዝምርዓው ዘይኮነስ ደሓር እውን ኣሎ ማለት እዩ። ስለዚ ነዚ ነገር እዚ ብኩሉ መንገዱ እንተርኢናዮ ፅቡቕ ነይሩ መስለኒ፣ ከም ናይ ሰማዕትና፣ ሕቶ ካብ ዝቐረበ ማለት እዩ። ስለዚ ብሰፊሕ ምግላፁ ኣድላይ ስለ ዝኾነ፣ ምስ ሰበይቱ ከይራኸብ ዝተሰረየ ከመይ ኢሉ ክዕለጅ ይኽእል ወይ ከዓ ከመይ ኢሉ ይፍወስ፣ ከመይ ኢሉ ሕክምና ረክብ ንዝብል ግን መጀመርያ እቲ ሓሳባት ንባዕሉ ስኒ እቲ ምስራይ ዝበሃል እንታይ እዩ ዝብል፣ ክንሪኦ ፅቡቕ መስለኒ። ወይ ዕቁድ ድዩ፣ ምስ ዕቁድ ተተሓሓዘ ነገር ድዩ ንብል ማለት እዩ። ባረከላሁ ፊክ፣ ትፈደል። بارك الله فيك إن شاء الله تعالى። الحمد لله والصلاة والسلام على رسول الله وعلى آله وصحبه ومن والاه። እዛ ርእስቲ ናይ ሎማዓንቲ ኣልዒልናያ ዘለና ኣደምሶን ብጣዕሚ ኣገዳሲት ዝኾነት ኣርእስቲ፣ ካብዚ ኩሉ፣ ዝተፈላለየ ዓይነት ናይ ኣርእስትታት ኣብቲ መደብ ሒዝናዮ ዘለና ዝርከብ እዚኣ፣ ከምኡ ድማ ሓደ ሓደ ካልእ ኣርእስታት ሙምኪን ወይ ድማ ሕቶታት ክመፅእ እንከሎ እንሻላ ተዓላ እቲ ኣገዳሲ ዝኾነ ሲ፣ ጠይብ፣ ከም መጠንቀቕታ ንኽህብ፣ እዚኣ ኣገዳሲት እያ። እቲ ኣገዳሲ ያኒ እያ መበሊ ድማ ዝን እንዳበልና ክንከይድ እንሻላ ተዓላ። ንምንታይ እዩ እንድሕር ኢልና እዛ ናይ ሎማዓንቲ እዚኣ መደብ፣ ኣገዳሲት? ጠብዓን ከምቲ ትፈልጡ ኣደምሶን፣ እቲ ናብራ ናይ ደቂ ሰብ እንተ ኩሉማ ፎኩስ ናብራ ይኸውን፣ ኩሉማ እቲ ኣብ መንጎ፣ ንበሎ ሕጂ፣ ደቂ ሰባት ዝርከብ፣ ኣብ መንጎ፣ ሰብ ሓዳር፣ ኣብ መንጎ ሰብኣይን ሰበይትን ዝርከብ፣ ሓደ ሓደ ፍልልይ፣ ሓደ ሓደ፣ ከመይ ኢና ንብሎ፣ ከምዚ መሻክል፣ እቲ ኣብ መንጎ ሰብኣይን ሰበይትን ዝርከብ ኣብ ውሽጢ ሓዳር ዝኣመሰለ ሽግራት ገለሲ ቀሊል ይኸውን ማለት እዩ። ንምንታይ? እቲ ናብራ ቀሊል ስለ ዝኾነ። ማለት ሲ ኣብ ከተማ ዝነብሩ እቲ ናብራ ናቶም ከቢድ ስለ ዝኾነ፣ ምስቲ ከቢድ ናብራ ናቶም ከቢድ ዝኣመሰለ ዝተፈላለየ ሽግራት ይርከብ ማለት እዩ። እቶም ኣብ ቆፈት ይኹኑ ወይ ድማ ኣብ ሃገረሰብ ገለ ዝነብሩ ሰባት ናይ መዓልታዊ ዘሎ፣ ያኒ ናብራ ናቶም ቀሊል ስለ ዝኾነ፣ ኣብኡ ዝርከብ፣ ያኒ፣ ናይ ሓዳር፣ ምስሕሓብ ገለሲ ቀሊል እዩ ኩሉ ግዜ ማለት እዩ። ያኒ ኣቦን ኣደን እንድሕር ደኣ ኣትዮም፣ ኣዕሩኽ ገለመታት እንድሕር ደኣ ኣትዮም፣ እዛ ነገር እዚኣ ጠብል ማለት እዩ። ንሕና በፂሕና ዘለና ያኒ ኣብዚ እዋን እዚ፣ ኣደምሶን፣ ኣብ ሓደ ሓደ ዓድታት ሲ፣ ጠይብ፣ 60 ካብ ሚእቲ፣ ጠይብ፣ ካብቲ ሓዳራት ወይ ድማ መርዓ ያኒ ዝብል፣ ያኒ ዝርከብ 60 ኣብ ፍትሕ፣ እንታይ ዝበሃል ፍትሕ በፅሕ። 60% ጠላቅ። ከም በዓል ኣብ እቲ ናይ መጨረስታ ስታቲስቲክ ገለ ንሕና ነንብቦ፣ በዓል ናይ ስዑድያ፣ ናይ ናይ ዓዲ ግብፂ፣ ገለ ክትሪኦም ከለካ እዚኣተን ዝኣመሰላ ሕብረተሰባት እዚኣተን ሲ ብጣዕሚ፣ እንታይ እዩ ዝበሃል ነይሩ? ሙሓፍዝ፣ ኣብ መንጎ ሰብኣይን ሰበይትን ፍትሕ ገልመታት ሲ ብጣዕሚ ከቢድ እዩ ነይሩ፣ ዘይረኣይ ዝነበረ። ግን ኣብዚ ንሕና በፂሕና ዘለና ሕጂ ኣብ መንጎ 10 ሰባት ዝምርዓዉ ሽዱሽተ፣ طيب፣ ነዊሕ ካይከዱ ይፋትሑ ማለት እዩ። እዚ ዝኣመሰለ ሕማማት ኣባና እውን ክኣቱ ጀሚሩ ማለት እዩ ኣብ ሕብረተሰብና ኣብ ዘለናዮ። ብዝያዳ ድማ ብዓዲ ምዕራብ ገለ ዝነብሩ ዘለዉ ሰባት ሲ እቲ ፍልልይ እቲ ፍትሒ ኣብ መንጎ ወይ ድማ ምፍትታሕ ገለ ኣብ መንጎ ሰብኣይን ሰበይትን ሲ ዳርጋ እንዳበዝሐ እንዳበዝሐ ኸይዱ። ስለዚ ሓደ ካብቲ ምክንያታት እቶም ናይ ሳይኮሎጂስት ብወገኖም ነዚኢታት ሪኦም እንታይ ክኸውን ይኽእል እዩ እቲ ምክንያታት ይገልፁ። እቶም ናይ ኣብዚ ናይ ሳይንስ፣ ሶሻል ሳይንስ ዘለዉ፣ ኣብዚ ናይ ዕልሚ እጅትማዕ ገለመታት ዘብሉ ዘፅንዑ ድማ ብኡ ዶ ኾን ይኸውን፣ ኣብቲ ናይ ኢኮኖሚ ዘለዎ፣ ብናይ ኢኮኖሚ ዝኣመሰለ ተበገሰ ሽግራት ዶ ኾን ይኸውን ኣብ መንጎ ሰብ ሓዳር ኣብዚኢታት ዘብፅሖም ዘሎ። ብሸነኽና ድማ በዚ ንሕና ልዕልናዮ ዘለና ኣርእስቲ ድማ ኣሎ ከም ምዃኑ፣ ምኽንያታት ዘየስተባህልሉ ብዙሓት እቲ ኩሉ ግዜ ተሓሳስባ ናቶም ሲ ናብ ካልእ እንዳኸደ እንከሎ ሙምኪን ብሰበብ ናይዚ ንሕና ንዛረበሉ ዘለና ክኸውን ይኽእል እዩ። ብኸምኡ ዝኣክል ሲ እዛ ኣርእስቲ ሎማዓንቲ መጠንቀቕታ ክትከውን ትኽእል እያ ንገሊኦም። ነቲ ኣብ ውሽጢ ሓዳሮም ከምዚ ንሕና ክንዛረበሉ ደሊና ዘለና ዘሎ፣ ንበሎ ሕጂ፣ እቲ ምልክታት ዝረኣይ ከምዚ ዝኣመሰለ ስሕሪ ተገበረሎም ሰባት ኣለዉ እንድሕር ኮይኖም፣ ከምኡ ድማ እሳቶም ኣብኣቶም ኣብ ገዝኦም እንተ ደኣ ኮይኑ ሲ ንበሎ ሕጂ ሙምኪን ኣብ ኣዝማዶም ኣብቶም ንሳቶም ዝፈልጥዎም ሓደ ሓደ ካብዚ ንሕና ንዛረበሉ ዘለና እንድሕር ደኣ ተራእዩ ሲ ንሳቶም ድማ ነቶም ካልኦት ክሕብርዎምን ከጠንቅዎምን ከምኡ ድማ ዓይኖም ክንቁሑ ምእንታን እንሻላ ተዓላ እዛ ኣርእስቲ እዚኣ በዚ መደብ እዚ ኣድላይት ኮይና ትረኣየኒ ማለት እዩ። ኣደምሱ ንኸይድ ናብቲ ናይ ሎማዓንቲ ዘላ ሓቂ ድዩ? ከምዚ ዝኣመሰለ ነገር ኣሎ ድዩ? ንስምዕ ንሕና መንጎ ሰብኣይን ሰበይትን ስብሓንላህ ንሓንሳብ ሓደ ነገር ኣትዩሲ፣ ጠይብ፣ እሳቶም ብዘይ ድልየት ናቶም ዝፈላልዮም ነዚ ሰብኣይን ሰበይትን። ጠይብ፣ ከምኡ ድማ እቲ ሓዳሮም ሲ ከም ዘይሰርሕ ኣብ ውሽጢ ንበሎ ሕጂ ሓደ ካብቲ ኣድላይ ዝኾነ ነገር ኣብ ሓደ ሰብ ክምርዓው እንከሎ ሲ ነታ ነፍሱ ከብዳ ማለት እዩ፣ ከፅፍፋ፣ ካብ ኣብ ሕማቕ ምውዳቕ ገለ። እቲ ወዲ ተባዕታይ ተድልዮ እያ ጓል ኣንስተይቲ፣ መኻይቱ፣ ደጋፊቱ፣ ከምኡ ድማ ኣብዚ ጉዕዞ ዝካይዶ ዘሎ ሲ ብጎኑ ኮይና ሲ ከምኡ ድማ እቲ ድልየት ናይ ነፍሳዊ ናይ ተፈጥራዊ ዘሎ ድልየት ተማልኣሉ። ከምኡ ድማ እታ ሰበይቲ ድማ የድልያ እዩ እዚ ነገር እዚ ናይ ተፈጥራዊ ስምዒት ስለ ዘለና ነዚ ክንዓብጦ ኣይኮናን፣ ነዚ ክንቃወሞ ኣይኮናን። ናይ ግድን እዚ ከምቲ ንሕና ክንጠሚ ከለና ንበልዕ፣ እዚኢታት ድማ የድልዮ እዩ ናቱ መተንፈሲ። ብኸምኡ ረብል ዓለሚን ስብሓን ወተዓላ እዚ ዓብዪ ዕድል እዚ ሂቡና ዘሎ። ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة ኢልና። ሓደ ካብቲ ዓብዪ ምልክታት ረብል ዓለሚን ስብሓን ወተዓላ ፈጣሪ ከም ምዃኑ፣ ክእለ ከም ምዃኑ ሲ ክፈጥር እንከሎ እቲ ፍጡራት ናቱ ሲ፣ ጠይብ፣ ዘድልዮ ነገራት ከም ዝህሉ ገይሩ ምእንታን ድኹም ብምዃኑ ከርኢ። ጠይብ፣ ንሱ እንዲ ንበይኑ ፍጹም እቲ ዝፈጥሮ ዘሎ ረብል ዓለሚን ስብሓን ወተዓላ ብዘይ ካልእ ክነብር ከም ዘይክእል ገይሩ ፈጢርዎ ረብል ዓለሚን ስብሓን ወተዓላ። እዘን ዘድልዮ ካልእ ነገራት ድማ ረብል ዓለሚን ስብሓን ወተዓላ ኩላተን ሰሪሑ ድማ፣ ጠይብ፣ ኣብቲ ከባቢኡ ድማ ረብል ዓለሚን ስብሓን ወተዓላ ኣቢሉሉ ማለት እዩ፣ ኣዳልዩሉ። ሓደ ካብዚ እታ ጓል ኣንስተይቲ ወዲ ተባዕታይ፣ እቲ ወዲ ተባዕታይ ጓል ኣንስተይቲ፣ ጠይብ፣ ንዕኡ ትኾኖ ነቲ ዘድልዮ ዘሎ ነገራት ተማልኣሉ ረብል ዓለሚን ስብሓን ወተዓላ ፈጢሩ። እዚ ድማ ንኸርኢ ክኤለ ከም ምዃኑ፣ ፈላጥ ከም ምዃኑ፣ ብተመክሮ እዩ እዚኢታት ኩሉ ዘብሎ ዘሎ፣ ዝፍጽሞ ዘሎ ረብል ዓለሚን ስብሓን ወተዓላ። ሓደ ካብኣተን ድማ ነቲ ወዲ ተባዕታይ ድማ እቲ ድልየቱ ተማልኣሉ ጓል ኣንስተይቲ ድማ ረብል ዓለሚን ስብሓን ወተዓላ ፈጢሩሉ። ኣብ መንጎ እዞም ክልተ እዚኣቶም ዝርከብ ዘሎ እቲ ተደላይነት ንሓንሳብ ንዑ ዝቆርጾ፣ ንዑ ጠጠው ዘብሎ ኣብ ውሽጢ እቲ ሓዳር እቲ፣ ጠይብ፣ ይመጽእ ማለት እዩ። ሃል እዚ ብናይ ሜዲካል ድዩ፣ ብናይ እንታይ ዝበሃል፣ ብናይ ሕማም ድዩ፣ ብናይ ብሕክምና ዝፍወስ ድዩ ክህሉ ክእል እዩ። ኣደምሶን፣ ኣብዚ ንሕና ዘለናዮ ዘለና እቲ ሳይንስ ብጣዕሚ ማዕቢሉ፣ ብጣዕሚ እዩ፣ ስብሓንላህ፣ ላዕሊ በፂሑ ዘሎ። ብኸምኡ ትብል ንሓንሳብ ሙምኪን ብናይ ሕክምና ክኸውን ይኽእል እዩ። ፍዕለን እቲ ሃርሞናት፣ ጠይብ፣ የብል ማለት እዩ፣ ይዛናበል። ጠይብ፣ ልክዕ ብትኽክል ከምቲ ክኸይድ ዝግብኦ ሙምኪን ኣይብልን ኣይርከብን ህሉ። ፈኸይድ ሓደ ሰብ ናብ ሕክምና ኸይድ ይረኣይ። ሙምኪን እዚ ነገር እዚ ብናይ ሕክምና ዝከኣል ነገራት ክኸውን ይኽእል እዩ። ምናልባት እዚ ኣቡ ሓኒፋ፣ ምናልባት ከምዚ ሃገርና ዝኣመሰለ ናይ ቴክኖሎጂ ምዕቡል ዘይኮነ ሃገራት ማለት እዩ። ግን ሓደ ሰብ ከምዚ ተገጢሞ ወላ ኣብ ሃገረሰብ ኮይኑ ከመይ ገይሩ ክፈልጦ ይኽእል? እዚ ናይ ሕክምና ኢሉ ንሕክምና ንኽኸይድን ወይ ከኣ ሩቕያ እዩ ዘድልዮ ወይ ካሊእ እዩ ዘድልዮ ኢሉ ምናልባት መፍለዪ ነገር ኣለዎ ዋድሕ ዝኾነ? እዋ፣ እንሻላ ንመፅእ ኣለና። ሕጂ ብሕክምና ኣይኮነን እዚ ነገር እዚ ንበሎ። ሕጂ ኣብቲ ዓብ ሱልጣናት ዝኾነ ሃገራት ማለት እዩ። እንተ ደኣ ዘይኮይኑ፣ ጠይብ፣ ናይ ግድን ሰበብ ክህልዎ ኣለዎ። ንምንታይ ኢና እዚ ነገር እዚ ጠጠው ኢሉ? ምሳሌ ክህበካ ኣደም ሰንሓወይ። ጠይብ፣ ሓደ ሰብኣይ፣ ሰብኣይ ብምዃኑ ጋና እንታይ እዩ ዝበሃል እዩ፣ ሸባብ እዩ ዘሎ፣ ምስ ሓይሉ፣ ምስ ገለ። ጠይብ፣ እዚ ሰብኣይ እዚ ደገ ከሎ ኣብ ስራሕ ገለመታት ነታ ሰበይቱ ይሃርፋ። ጠይብ፣ ይብላ፣ ይናፍቓ። መዓስ እየ ኣነ ገዛ ዝበፅሕ? ገዛ በፂሑ ግን ሪኢኻ ኣለኻ፣ እዚ ኩሉ ሃሪፍዎ ፀንሐ፣ እዚ ኩሉ ስምዒት፣ ጠይብ፣ ሪኢኻ ኣለኻ፣ ኣቢልዎ ኣብ ቅልውልው መበሊ ብፂሕዎ ዝነበረ መዓስ እየ ዝበፅሕ ኣብታ ገዛ? ኣብ ቅድሚኣ ክበፅሕ እንከሎ ሰብኣይ እዚ በቃ ኩሉ ፋሕ ብሎ። ጠይብ፣ በቃ በረድ ይኸውን። ኣይ፣ ያኒ ስብሓን ክቐርባ ይክእል፣ ከይብላ ይክእል። ጠይብ፣ ካብ ምንታይ ኮን ይኸውን? እዚ ዓብዪ ሕቶ እዩ። በዚ ኢና ንሕና ንብል ዘለና። ሕጂ እዛ ሕጂ ዝሓተትካያ ሕቶ፣ ንሕና እታ ቀዳመይቲ፣ እዚ ኩሉ ነዛረበሉ ዘለና፣ እዚ ነገር እዚ ከም ዘሎ ኣብ ኣእምሮና ክነሕድሮ ከም ዘሎ። ኩሉ ግዜ ኣይኮነን ናይ ሕክምና፣ ኩሉ ግዜ ኣይኮነን። ኣለዉ እኮ ገሊኦም፣ ያኒ፣ ኣሕዋትና ሓታ እስላም፣ ሓታ ካብቶም፣ ያኒ፣ ቁሩብ ትለይ ፍልጠት ገለመታት ዘሎ፣ ያ ኣኺ፣ ነቲ ሰብ ኣይተፅልእዎ ብዛዕባ ናይቲ ዲን ከምዚ ዝብል እንታይ ዝበሃል እኮ ኣሎ፣ ዘለዎ ሰባት ኣለዉ ብዙሓት፣ ኣደምሶን። ያ ኣኺ፣ እዚኢታት ናይ ስሕሪ ነገር ኩሉ ግዜ ትዛረብሉ ተብሉ ሲ፣ እንታይ ዘይከውን ነገር፣ እቲ ሰብሲ ከይተፅልእዎ ነቲ ዲን ከምዚ ዘሎ፣ ያ ሓቢብና፣ ዘሎ ነገር ድዩ ዘየለ ነገር እዩ? ረብል ዓለሚን ስብሓነ ወተዓላ ቁርኣን፣ ያኒ፣ ክንድዚ ዝኣመሰለ ቦታ ክህቦ እንከሎ፣ ክንድዚ ዝኣመሰለ ኣገዳስነት ክህቦ እንከሎ፣ ረብል ዓለሚን ስብሓነ ወተዓላ ብዛዕባ ናይ ስሕሪ ጉድኣቱ፣ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነ ልመርኢ ወዘውጅህ፣ ያኒ፣ ስብሓንላህ፣ እዚ ዝኣመሰለ ስሕሪ ይፈላለየ ኣብ መንጎ ሰብኣይን ሰበይትን። እዚ ነገር እዚ ዘየለ ነይሩ እንተትኸውን፣ ጠይብ፣ ረብል ዓለሚን ስብሓነ ወተዓላ ክንዲ ዝኣመሰለ ዲልን ክንዲ ዝኣመሰለ ኣገዳስነት ኣይምሃቦን። ግን ከም ዘሎ ኣብዚ እዩ ድማ ዝብሎ እዚ ፍልልይ፣ እቲ ናይ ሙእሚንን እቲ ኢማን ዘይብሉን። እቲ ሙእሚን፣ ጠይብ፣ እቲ ካልኦት ሰባት ኢማን ናቶም ድኹም ክኾኑ እንከሎ ዝነጽጎ ምስቲ ሓንጎሎም ዘካየድ ስለ ዘይኮነ፣ እዚኣ ዘየለን እዚ ኢታስ ኩሉ ግዜ ሕክምና ኣበይ በፂሑ ኣሎ፣ ሳይንስ ኣበይ በፂሑ ኣሎ፣ ሰብ ንወርሒ በፂሖም፣ ንስኻትኩም ድማ በዚኢታት ጋና ትዛረቡ ኣለኹም እንዳበለ ሰብ እዚ፣ ጠይብ፣ እቲ ኢማን ብልገይብ፣ እቲ ዘይረኣይ ድህሱስ ዘይኮነ ነገራት ከም ዘሎ፣ ያኒ ስብሓን ካይረኣየ፣ ካይሰምዐ፣ ካይዳህሰሰ ክኣምነሉ ዝግብኦ በቲ ነገራት ረብል ዓለሚን ስብሓን ወተዓላ ዘውረየልና፣ ዝነገረና ከም ዘሎ። ጠይብ፣ ኣክንዲ ሰብ እዚ ተመሊሱ ንድሕሪት ናብ ልቡ ተመሊሱ፣ እዚ ነገር እዚ ሓቂ ከም ምዃኑ ኣክንዲ ንሱ ስብሓንላህ፣ ያኒ ኣሚኑ ወይ ድማ ነቲ ኢማን ናቱ ድኽመት ኣለዎ እንድሕር ኮይኑ ንዕኡ ኣክንዲ ከጻሪ ዝግብኦ ሰብ እዚ መሊሱ ድማ ሓንቲ ስጉምቲ ንቕድሚት ከይዱ ድማ እዚታት እኮ ብዓይንኻ ዘይትሪኦ፣ ብእዝንኻ ዘይትሰምዖ፣ ብኢድካ ዘይትድህስሶ ሲ ንምንታይ ደኣልኩም ንስኻትኩም ትዛረብሉ ዝብሉ ብዙሓት ሰባት ኣለዉ። ኤኒወይ፣ እታ ተድልየና ዘላ ሕጂ ምዛ ሕቶ ዝሓተትካያ ኣደም ሰንሓወይ፣ እዚ ዓይነት ነገራት ኣብ ህይወትና ከም ዘሎ እቲ ሰብ እንተ ደኣ ፈሊጡ፣ ጋና ኣብ ሕክምና ከይከደ እንከሎ እውን ነዛ ነገር እዚኣ የጻርያ ኣደምሶን። ጠይብ፣ ያ ጀማዓት ልኸይር፣ ኣነ ምስ ሰበይተይ ክራኸብ ኣይክእልን ኣለኹ። ሓንቲ ሰበይቲ ድማ ትብለካ፣ ወላሂ ሓንቲ ሽግር የብለይ ምስ ሰብኣይ፣ እፈትዎ፣ ወላሂ የኽብሮ፣ የብሎ፣ ግን ኣነ ክትንክፈኒ ይደሊኒ። እንተ ከም ምዃኑ እንድዒ፣ ምሽ ጸሊኤዮ። ጸሊኤ ኣይኮንኩን፣ ወላ እንታይ ዝበሃል ኣይኮንኩን። ክውጽእ እንከሎ ንሱ ካብ ገዛ እንድሕር ደኣ ዘየለ እንድሕር ኮይኑ፣ ወላሂ ክንደይ እየ ዝናፍቖ። ግን ደኣ ኸኒ ክቐርበኒ እንከሎ ኣነ በቃ ከምዛ ክትኮስ እድሊ። ሓዊ ንሓዊ እንታይ ዝበሃል ይስምዓኒ። ነፍሰይ ይረስን። ጠይብ፣ በቃ እታ ኢዱ እንድሕር ደኣ ተንኪፋትኒ ከምዚ ዝትኮሰኒ ዘሎ ኮይኑ ይስምዓኒ። ገለመታት ክትብለካ እንከላ እታ ሰበይቲ ትብላ፣ ጠይብ፣ ኦኬ። እዚኢታት ሓደ ካብቲ ምልክታት ናይ፣ ያኒ መፈላለዪ ዓይነት ናይ ስሕሪ ተገበረ፣ ያኒ ክኸውን ይኽእል እዩ። ጠይብ፣ ንዑ ሩቅያ ንግበር። ጠይብ፣ እተን ዝቕረኣ፣ ያኒ፣ ኣያት ንቕርእ፣ ሱረት ኣልበቀራ ድዩ ካልእ ክቕራእ ዝግብኦ ኣብዚ። እዚ ሰብ እዚ እንድሕር ደኣ ንስኻ ከም መጠንቀቕታ፣ ከም ፍልጠት ሂብካዮ እንድሕር ደኣ ጸኒሕካ፣ እዚኣተን ድማ ኣብ ግዜ ራህዋን ኣብ ግዜ ህድኣት እዚ ሰብ እዚ ተማሂርዎ ኣሎ። ንዑ እንድሕር ተጋጢምዎ ዝመፅእ ዘሎ እዋን ካላስ ፈሊጥዎ ስለ ዘሎ ኣንትም ንዑ ቅድሚ ናይ ሓኪም ናይ ገለ ገለመታት ምባልና ንዑ ሩቅያ ንግበር። ደጋጊምና ደጋጊምና ክልተ ሰለስተ 10 ግዜ ምሽ ሙሽኪላ እንታይ ዘብለካ ኣለዎ ዘረብርብ ነገር እኮ የብላን። ቁርኣን ምቕራእ እዩ እዚ። ጠይብ ቁርኣን ይቕራእ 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 ነቲ ሰብኣይ ድዩ ነታ ሰበይቲ ዋላ ሓንሳብ ንክልቲኦም። ጠይብ ዳሕራይ እንተ ደኣ ኣብዚ እዋን መንም ምልክት ብስሕሪ ከም ምዃኑ ወይ ብካልእ ዓይነት ከም ዘይምዃኑ እንድሕር ደኣ ንሕና ኣራጊፅና ዳሕራይ ናብ ሕክምና ንኸይድ። ፈሕጂ እታ ሕቶ ኣብቲ ዓድታት ጠይብ ሰብ ብቐሊል ናብ ሕክምና ክኸደሉ ዘይክእል ወይ ድማ እንድሕር ተረኺቡ ሲ እንታይ ክገብሩ ኣለዎም እቶም ሰባት ቅድሚ ናብ ሕክምና ምኻድና ንሕና እታ ቀዳመይቲ ነገር ክንፃርያ ዝግብኣና ሪኣላ እንታይ ብሩቅያ ወይ እንታይ ኣለዎ ድዩ ናብ ሕክምና ሓደ ሰብ ናብ ሕክምና እናኸደ እንከሎ ኣፋውስ ናይ ሓኪም እንዳወሰደ እንከሎ ድማ ሩቅያ ክገብር። ጠይብ ኣብዚ ዝፍውስ እኮ እቲ ሓኪም ኣይኮነን፣ ኣብዚ ዝፍውስ እኮ እቲ ሕክምና ኣይኮነን፣ ኣብዚ ዝፍውስ እኮ እቲ ፋውስ ኣይኮነን። ኣስላማይ ነዚ ነገር እዚ እሱ ባዕሉ ከም ዝፍውስን እሱ ባዕሉ ጠቕሚ ከም ዘለዎ ክኣምን የብሉን። ለኣኑ ንሕና ኣብ ሽርክ ክንወድቕ ኣይንደሊና መጨረስትኡ ናብ ሕክምና ክንከይድ ኣለና። ኣፋውስ ውሰዱ፣ እቲ ኣፋውስ እኮ ረብል ዓለሚን ፈጢርዎ። ግን ከምኡ እንዳበልና እንከለና ኣደምሶን እዚ ኣፋውስ እዚ ኣብ ትሕቲ ቁፅፅር ናይ ረብል ዓለሚን እዩ ዘሎ ማለት እዩ። ንኣሽሓት ሰባት እናሕወየ እንከሎ ንሓደ ሰብ ኣየሕውየካን እዚ ፈውሲ እንድሕር ደኣ ኢልዎ ረብል ዓለሚን ስብሓን ወተዓላ ላ እቲ ተመክሮ ዋላ እቲ ፈውሲ ፈውሲ ስለ ዘይኮነ ኣይኮነን ነዚ ሰብ ዘየሕውዮ ዘሎ፣ ግን ደኣ ኸኒ እሳ ስለ ዘይገበረ ረብል ዓለሚን ስብሓን ወተዓላ እቲ ፈውሲ ናቱ። ኣብኡ እንከለና ድማ እቲ ኣስባብ ንሕና ከም ሙእሚኒን ናእኹዝ ብልኣስባብ التوكل نتوكل على الله። ተወኩል ማለት ድማ ንስኻ እቲ ዝበለፀ ኣስባብ ኩሉ ማሊእካ ኣብ ልዕሊኡ ሽዑ ትብል ኣንታ ረብል ዓለሚን እዚ ኩሉ ኣስባብ ገይረ ዘለኹ እንዳ ሓኪም ከይደ ኣፋውስ ስብሓንላህ ተቢልለይ ተፈልዩለይ ክወስደን ነዘን ኣፋውስ እዚኣተን ፈውሰይ ግበረን ኣንታ ረብል ዓለሚን። ኣብ ልዕሊኡ ድልየት ናይ ረብል ዓለሚን ስብሓን ወተዓላ ከም ምዃኑ ዝሰርሕ እምበረይ ድልየት ናይ ረብል ዓለሚን ዘይኣትዎ ነገር ዋላ ንሱ ሓይሊ ይሃልዎ ዋላ ዘፍውስ ይኹን ባዕሉ ከም ዘይፍውስ እቲ እስላማይ ክኣምን ኣለዎ። እቲ ተወኩል ናብ ረብል ዓለሚን ማለት ሲ ኣነ እቲ ኣስባብ ዝግበር እሞ ገብር ኣብ ልዕሊኡ እዚ ሰበብ እዚ ንባዕሉ ሲ ሓይሊ ብሉ ወላ ሓንቲ ጠቕሚ ከም ዘይብሉ ይኣምን እየ ኣነ። በጀካ ኣንተ ረብል ዓለሚን ንስኻ እተን ኣስባብ ውሰደን ኢልካኒ ገይረየን ኣነ ከም ወዲ ሰብ በቲ ዝከኣለኒ ጠቢለ ኣለኹ ፅዒረ ኣለኹ ኮፍ ኢለ ኣነ ተፀብኾ ነቲ ናትካ ዘሎ ፍትሒ እቲ ናትካ ዘሎ መውፅኢ ካብዚኢታት ግን ደኣ ኸኒ እተን ዝግብኣኒ ገይረ ሰሪሐ ደኺመ ኣቢለ ኣብ መጨረስትኡ ግን እንተ ደኣ ንስኻ እዚኣተን ከም ዝሰርሓ ጌርካየን ከም ዝሰርሓ ኣምን እየ ኣይሰርሓን እንድሕር ኢልካ ድማ ከም ዘይሰርሓ እዚኣተን ኣምን ስለ ዝኾንኩ ኩሉ ብኢድካ እዩ ኣንታ ረብል ዓለሚን። ንሕና ንብል እቲ ኣስባብ እሞ ንገብር ድሕሪኡ እቲ መጨረስትኡ ኣብ ኢድ ናይ ረብል ዓለሚን። ስለዚ ሲ እቲ ኣፋውስ እቲ ብሕክምና ዝመፅእን ዶክተር ዝህቦን ፈውሲ ረብል ዓለሚን ፈውሲ ኩን ዝበሎ እዩ ዝብል ዝፍውስ። ከምኡ በቲ ሓደ ሸነኽ ድማ እቲ ቁርኣን ድማ ረብል ዓለሚን ስብሓን ወተዓላ ሰበብ ገይርዎ ኣሎ። ጠይብ ግን ዝበለፀ ሰብ ኣይነን እንድሕር ኢልካ ንስኻ ትኽ ኢሉ ምስ ረብል ዓለሚን ኣቢሉ ዘሎ እዚአን ተን ቃላት ናቱ ውሳተን እዚኣተን ኢልና ረብል ዓለሚን ስብሓን ወተዓላ ፈውሲ እዩ። وننزل من القرآن ما هو شفاء። እቲ ቁርኣን ነቲ ኩሉ ሰብ ነቲ ሰብ ዘድክሞ ዘሕምሞ ዘብሎ ነገራት ኣብ ህይወቱ ዝጓነፎ ፈውሲ ጌርናዮ። ኸላስ እቲ ዝበለፀ ፈውሲ ካብዚ ኩሉ እንታይ እንድሕር ኢልና ንሕና እቲ ቁርኣን እዩ። ከምቲ ኩሉ ግዜ ንብሎ ኣብቲ ናይ መሰረታዊ ዝኾነ ነገራት ስብሓን ተመሊስና ንዝክሮ እንታይ እዩ ኣደምሶን القرآن يقين لا شك فيه طيب وما عدا القرآن شك لا يقين فيه። ቁርኣን ጠይብ ርግግፅ ጥርጥር ዘይብሉ እቲ ናይ ኣፋውስ ናይ ሓኪም ገለመታት ግን ጥርጥር ርግፀኛ ዘይብሉ ሓኪም እዚኣ 100 ካብ 100 ክትሕወይካ እየ ኢሉ ሂበካኒ ለካ እዚኣ ፈትና። ጠይብ ስለዚ እቲ ቁርኣን ሽፋእ ብርግግፅ እንታይ ዝበሃል ጠርጠራ ዘይብሉ ግን እዚኣ ኣበይ እዩ ዘሎ እቲ ጠርጠራን ኣበይ እዩ ዘሎ እቲ መስርሒኡ ነዚ ቁርኣን ኣብቲ ልቢ ናይቲ ወዲ ሰብ። ኩለማ ንስኻ የቂን ኣለካ እምነት ኣለካ እዚ ቁርኣን እዚ ረብል ዓለሚን ስብሓን ፈውሲ ገይርዎ ፈውሲ እዩ ፈውሲ ኢሎምና ረሱሉላሂ ሰለላሁ ዐለይሂ ወሰለም ካብቲ ኣፋውስ ንስኻትኩም ኣብ ህይወት ናይ ደቂ ሰብ ዝብል ማለት እዩ ዝዕደልን ዝወሃብን ከም ፈውሲ ዝበለፀ ካብዚ ኩሉ እንታይ እዩ እንድሕር ኢልኩም ቁርኣን እዩ። ጠይብ خير ما تداويتم به كتاب الله። ጠይብ እቲ ዝበለፀ ፈውሲ ወዲ ሰብ ዝወስዱ ኣብ ህይወቱ ካብዚ ኩሉ ኣፋውስ ዝርከብ ቁርኣን እዩ። እታ ቁርኣን እንተ ደኣ ሓደ ሰብ ብኢማን እንተ ደኣ ኣቢልዋ ፈውሱ ከም ምዃና ኣይተብል ኢና ማለት እዩ። ስብሓንላህ ነዚ ሰብ እዚ ኣይተፍሽሎን እያ እንሻላ ብኢዝኒላህ ዓዘ ወጀል። ጠይብ፣ ኣቡ ሓኒፋ፣ ካብ ደገ ሕቶ ኣለና እሞ ምናልባት፣ ኢንሻኣላህ ክንሰምዓ። ኢንሻኣላህ። ጠይብ፣ ኣሰላሙ ዓለይኩም። ሰምዓኒ ኣለኻ? ወዓለይኩም ሰላም፣ ሰምዓካ ኣለኹ። ኣይ፣ ትፈደል፣ ሕተት። ኦንላይን ኣላ ሕጂ። ኦኬ። እንታይ ክብለካ ደልየ፣ መርፍእ ገለሲ እንታይ ክኸውን ይኽእል? መርፍእ። መርፍእ ናይ እንታይ? መርፍእ ሲ ክልተ መርፍእ ሲ፣ ሰበይቲ እያ ዝኾነ ነገር ኣምፂላትኒ ካብ ሓንቲስ ኣብ ታሕቲ ሲ ክልተ መርፍእ ዝተፈላለየ ሕብሪ ዘለዎ ሰማያውን ጸሊምን ገለ ኣብ ታሕቲ ጸኒሑ ማለት ሲ ከይትሪኦ ከይረኣየቶ ኣትያቶ ከይንብልካ እረኣይ እዩ። ኣብ ጥርሙዝ ገይራ ሂባትኒ ዝኾነ ነገር ኣብ ውሽጡ። እንታይ እዩ? ተረዲኣትካ ኣላ ሸኽና? ወላሂ ተረዳእትን። ጥርሙዝ ናይ ምንታይ እያ? ገዚኣቱ ድያ ካብ ዱካን? ሰብ ድዮም ሂቦማ? ከድካ ምጽእ ኢላትኒ ሰበይቲ እያ፣ ከይደ ማለት እዩ። ሽዑ ኣነ ተላኢኸ ስለ ዝኾንኩ ከይደ እየ ኣምጽኦ። ኣብ ታሕቲ ሽዑ ንጥቀመሉ ነርና፣ እቲ ዝሰደደትላ ማለት እዩ። ኣብ ታሕቲ ሽዑ ክልተ መርፍእ ዳርጋ ዘሴም ሳይዝ ቁሩብ ዘሎ። ኣብ ታሕቲ ከዓ ብሓንቲ ሰማያዊ ብሓንቲ ጸላም ሕብሪ ዘለዎ ፈትሊ። እዚ ምሽ መምክን ከይረኣየቶ ከተእትዎ። ሕጂ ክሳይ ብዙሕ ግዜ ክሳይ ገብረለይ። ኣብ ውሽጢ እቲ ጥርሙዝ ድዩ? ኣብ ውሽጢ እቲ ጥርሙዝ ድዩ ረኺብካዮ? ኣብ ውሽጢ ጥርሙዝ ድዩ? ኣብ ታሕቲ፣ ኣብ ታሕቲ። እቲ ጠስሚ ገለ ምስ ተወደአ ስኢል ኣብ ታሕቲ ኮይኑ። ኣብቲ ውሽጢ ጥርሙዝ፣ ኣብ ታሕቲ ያኒ። እዋ። ኦኬ። እንደገና እቲ ጥርሙዝ ከዓ ትራንስፓረንት እዩ፣ ከምዚ ጣሳ ገለ ይኮን እሞ ዋላ መርፍእ ኣይትረኣዮ እሞ ተስልስ ኣብ ከማይ ረኣየቱን። እሞ ካልኦት ሰባት ዝኣትዉ ዋላ ናይ ጋዝ ክኸውን ካልእ ሰባት ዝኣትዉ ናብ ገዛኹም ገለመታት ኣለዉ? ካልኦት ሰባት ዝኣትዉ ኣለዉ ብገዛኹም? ባዕለ ከይደ እንደ ምጽእ። ካብ ምንታይ ከድካ ኣምጺኻዮ? ኣብኣ ክትበካ እያ ተስሚ ኪዳ ኣምጽአ። ማለት ምስ ከድኩ ገለሲ ተስሚ ክበካ እንካይ። ካብ ዱካን ዲኻ ገዚእካ? ካብ ዱካን ዲኻ፣ ካብ ፋርማሲ ዲኻ ገዚእካ? ኣይኮነን። ኖ፣ ኖ፣ ትመፀና እንድያ፣ ምሕዝነት ኣለና። ምስ ከድኩ ተፀሊመ ሰብ እዮም። ሰብ ይሂብካ ማለት እዩ። ሰብ ሂብካ ንዓኻ። ሰብ ይሂብ። ኦኬ። ኦኬ፣ ኢንሻኣላህ። ጠይብ፣ ተረዲኣትካ ኣላ ኣቡ ሓኒፋ? ተረዲኣትኒ ኣላ። ጠይብ፣ ኢንሻኣላህ ክምልሰልካ እዩ። ካልእ ኣለካ ሕቶ? ኢንሻኣላህ። በቃ፣ ሰላም። ኦኬ፣ ኦኬ፣ መርሓባ። ጠይብ፣ ጠይብ፣ ኢንሻኣላህ። ኣላህ ይሰልመክ። ሰላም ዓለይኩም። ሓንቲ ነጥቢ ኣላ ኣብዚ ኣደምሶን ሓወይ፣ ከምኡ ድማ ነቶም ክቡራት ተኸታተልትና፣ ኩሉ ስሕሪ ንሓደ ሰብ ዝግበረሉ ናይ ግድን ኣይኮነን ዝጎድኦን ዘብሎን። እታ ትጎድእ ብድሌት ናይ ረብል ዓለሚን ስብሓን ወተዓላ ዝኾነት ነገር እያ። ክንደይ ስሕሪ ንሓደ ሰብ ይግበረሉ ኣደምሶን። ወማ ሁም ቢዳሪነ ቢሂ ምን ኣሓድን ኢላ ብኢዝኒላህ። እቲ ضረር፣ እቲ ጉድኣት፣ እቲ ያኒ ሕማም ረብል ዓለሚን ክደልያ እንከሎ፣ ብኸምኡ ኢና ንሕና ሕጂ ሓደ ሰብ እንተ ኢማን ኣለዎ እንድሕር ኮይኑ፣ ነዞም ሰባት እዚኣቶም ሙምኪን ሓደ ሰብ ይብለካ፣ ብላሂ ከመይ ኣነ ነዚኣቶም ሲ ኣመስጊና ከመስግኖም ከማን ኣይክእልን እየ። ያኺ ስሕሪ ገይሮምካ። ጠይብ፣ እዋ፣ ስሕሪ ገይሮምለይ። ግን እሳቶም እኮ ነቲ ቀደር ናይ ረብል ዓለሚን ስብሓን ወተዓላ ኣባይ ክውዕል ደልይዎ ዘሎ ረብል ዓለሚን ስብሓን ወተዓላ፣ ጠይብ፣ ኣብ መገዲ እዩ ነይሩ፣ ተንጠልጢሉ ነይሩ። ጠይብ፣ ነዚኣ ይጽበያ ነይሩ፣ እቲ ቀደር ናይ ረብል ዓለሚን ኣባይ ክውዕል። እቲ ቀደር ናይ ረብል ዓለሚን በጀካ ጽቡቕ ተዘይኮነ ሕማቕ የለን። ኩሉ ኣብ ህይወትና ዝጓነፈና፣ ንፈትዎ፣ ንጸልኦ፣ ሕማም ይኹን፣ ገለ ይኹን፣ ገለ ይኹን ሲ፣ ኩሉ ግዜ ንጠቕምና እዩ ረብል ዓለሚን ስብሓን ወተዓላ እዚኢታት ዘብሎ ማለት እዩ፣ ዝቕድሮ። እቲ ጎዳኢ ናቱ ኣለዎ ዝበሃል ሒሳብ ኣለዎ የውም ቅያማ። ጠይብ፣ እዚ፣ ያኒ ንኻልኦት ዝጎድአ ዋላ ጽባሕ ንግሆ ይቕረ ኢሉ፣ ያኒ ኣብ መንጎ ረብል ዓለሚን ተውባ ኢሉ ረብል ዓለሚን ኣይቕፍረሉን እዩ። እታ ዝቕፍራ ረብል ዓለሚን ሓደ ሰብ ነታ ነፍሱ በዲልዋ ወይ ድማ ንረብል ዓለሚን በዲልዎ ማለት ሲ ነቲ ናይ ሕግታት ናይ ረብል ዓለሚን ስብሓን ወተዓላ ጠሓሒስዎ፣ እቲ ሓራም ኣይግድፍ፣ እቲ ረብል ዓለሚን ዝኣዘዞ ኣይገብር፣ ከምኡ እንዳበለ እዚ ነቲ ሕግታት ረብል ዓለሚን ስብሓን ወተዓላ ዝሃቦ፣ ጠይብ፣ ጠንጢንዎ ነይሩ። ዳሕራይ እቲ ሰብ እዚ ተቢሉ፣ ተበራቢሩ፣ እቕረ ኢሉ፣ ተውባ ኢሉ ረብል ዓለሚን ይቕፍረሉ። ዘይቕፍሮ ዘንቢ የለን ረብል ዓለሚን ስብሓን ወተዓላ በጀካ ንኻልኦት ዝጎዳእካዮም። እዚ ናታቶም ስለ ዝኾነ ዋላ እንተ ደኣ ዘይፈልጦ እንድሕር ኮነ ኣብ ዱንያ፣ ጠይብ፣ የውም ኣልቅያማ ረብል ዓለሚን ስብሓነ ወተዓላ ክፍለጦም እዩ፣ መን እዩ ዝጎድኦም፣ መን እዩ ዘይጎድኦምን። ሪኢኻ ኣለኻ? ስለዚ ሲ እቲ ሰብ በታ ዝገበራ ምእንታን ሒሳብ ናቱ ክረክብ። ንዓና ደኣ ኸኒ፣ እዚ ኩሉ ንዓና ዝጓነፈና ብህይወትና ንጠቕምና እዩ ረብል ዓለሚን ስብሓነ ወተዓላ ቢሉ ማለት እዩ። ጠቕሚ ይብልናን፣ እዛ ንዓኻ ኢሎም ዝኣልምዋ ዘለዎ ዘበልዎ፣ ክንደይ ኣፍሲሶም ኣብ ቅድሜኻ፣ ክንደይ ኣሳሲሮም፣ ክንደይ ጠማሚሮም፣ ክንደይ ያኒ ቱፍቱፍ ኢሎም ነቲ በቲ ስሕሪ ዝግበረሉ ነገራት፣ ግን ወላ ሓንቲ ጠቕሚ ስለ ዘይብላ ንዓኻ፣ ላ ኣብ ዱንያኻ ወላ ኣብ ኣኺራኻ፣ ረብል ዓለሚን ስብሓነ ወተዓላ እዚ ነገር እዚ ኣይብላን፣ ኣይውዕላን። ባረከላሁ ፊክ ኣቡ ሓኒፋ። ኣቡ ሓኒፋ፣ ባረከላሁ ፊክ። ምእንታን ግዜ ኣኺሉ ድሓር ንዕኡ ከይነቋርጾ ስኒ ንዕኡ ንመልሰሉ እሞ ድሓር ኣብቲ ናትና ንኣቱ። ክትከውን ትኽእል እያ። ብኸምኡ ኢና ዝብል ዘለኹ ኣደምሶን ሓወይ፣ ንሕና እተን እንታይ ዝበሃል እንድሕር ኢና፣ እተን ምልክታት፣ እቲ ምልክታት ናይ ስሕሪ ናይ ገለታት ፈሊጥናዮ እንድሕር ደኣ ጸኒሕና፣ ዝኾነ ነገር እንድሕር ደኣ ከምዚ ዝኣመሰለ ተጓኒፉና ኣሎ እኮ ዘይትሪኦ፣ ገዛና ክንደይ እንታይ ዝበሃል ዝኣቱ ኣሎ ብኻልኦት ሰባት ኣደምሶን። ግን ናይ ስለዚ ዝረኣናዮ ገለ ተሸኪዑ፣ ገለ ተቢሉ፣ ገሊኡ ኡፍ ኢሎምሉ ጥራይ ዘይረኣይ። ሕጂ ኡፍ ኢሎም፣ ጡፍ ኢሎም እንታይ ዝበሃል ኣብ ገለ ሂቦምና ንዓና ሰቲናዮ፣ በሊዕናዮ፣ ኣበይ ኣሎ እቲ ስሕሪ? ከመይ ጌርና ንሪኦ? ግን ኣብ እንታይ ዝበሃል ውዒሉ? ንሕና እንታይ ኢና ዘድልየና ዘሎ? እቲ ምልክታት ናይ ስሕሪ እንታይ እዩ? እንተ ደኣ ፈሊጥና፣ ከምኡ ድማ ከመይ እዩ ዝኸውን እቲ ሰብ ምስ ሓመመ ብከምዚታት እንታይ እዩ ዝኸውን? እዚታት ኩሉ እንድሕር ደኣ ሓደ ሰብ ተረዲእዎ ፈሊጡ፣ ጠይብ፣ እዚታት ኣበይ እያ ዘላ እታ ስሕሪ? ዋላ ካይረኣያ ካይበላ ከም ዝወዓለ ገዝኦም ክብል ይኽእል ማለት እዩ። ንሓንሳብ ድማ ትሪኦ ኣለኻ ሓደ ነገር ወረቐት ኣብ ገለ ተሸኪዓ፣ ከምዚ ሕጂ መራፍእ ኣብ እንታይ ዝበሃል ኣብ ጥርሙዝ ኣትዩ ተፈላለየ ዘሎ ሕብሪ ገለመታት። እዚ ሲ መን ኣሎ ከምኡ ዝበካ ኣደምሶን? ኢላ ሓደ ነገር ኣለዋ። ንጠቕምኻ ኢሎም ድዮም ገይሮማ? ደሓን። ጠይብ፣ ንክጎድኡኻ ኢሎም ድዮም ገይሮማ? እዚ ኩሉ ዓይነት ናይ ስሕሪ እዩ። ሪኣ ኣለኻ? ኩሉ ናይ ስሕሪ እዩ። ሙምኪን ይሰርሕ፣ ሙምኪን ኣይሰርሕን፣ እዚ ብድልየት ናይ ረብል ዓለሚን ስብሓነ ወተዓላ። ግን ንዓና ዘድልየና ሲ፣ ጠይብ፣ እቲ ምልክታት ናይ ከምዛ ንሎማዓንቲ ሒዝና ዘለና፣ እንሻላ ተዓላ፣ ኣብዚ ናይዛ ኣርእስቲ ናይ ሎማዓንቲ፣ ጠይብ፣ እንታይ እዩ ዘሎ እቲ ምልክታት፣ እንታይ ኢና ንርኢ? እዘን ምልክታት እዚኣተን እንድሕር ደኣ ፈሊጥናየን ጸኒሕና፣ ከምዚ ዝኣመሰለ ነገር ኣለና እንድሕር ኮይኑ ገዛና፣ ወይ ድማ ኣብ ደቅና፣ ወይ ድማ ኣብ ኣዝማድና፣ ኣብ ጎረባብትና፣ ጠይብ፣ ክንጠንቅቖም ንኽእል ኢና። ከምኡ ድማ እቲ ፈውሲ እንታይ ከም ምዃኑ ክንሕብሮም ንኽእል ኢና ማለት እዩ። እታ ቀንዲ ትሕዝቶ ናይዚ ፕሮግራም እዚ ነቲ ሰብ መፍለጢ፣ ጠይብ፣ እንታይ እዩ ስሕሪ ዝበሃል፣ ከመይ ጌርና ኢና ንሕና ክንግጥሞ ንኽእል፣ ከመይ ጌርና ኢና ክንፈልጦ ንኽእል፣ ጠይብ፣ እንታይ እዩ ዝኸውን ሓደ ሰብ እንድሕር ደኣ ስሕሪ ተገይሩሉ፣ እዚ ስለ ዝኾነ እቲ ርእስቲ፣ እንሻላ ተዓላ፣ እዚኢታት ነቲ ሰብ ትምህርቲ ንክኾኖ ብኢዝኒላህ ዝብል ኢና ኣደምሶን። ባረከላሁ ፊክ። ሕጂ ምእንታን ግልፂ ክትኮነሉ ስኒ፣ እተን መርፍእ እንታይ እየን? እቲ ቁሩብ ኣብቲ ተፋሲል ኣቲና ስኒ ክንነግሮ። ጠብዓን ንሕና ኣብዚ ንፈልጦ ነገር የብልናን፣ ያኒ ኣደምሶን፣ ኣላሁ ኣዕለም እንታይ እየን፣ መራፍእ ተረኺቡ ኣብ ጥርሙዝ። ጠይብ፣ ሃል ኣቆልዑ ድዮም ዝፃወቱ ነይሮም፣ እንታይ ዝበሃል እትዮም፣ እዚታት ኩሉ እንታይ ዝበሃል ክኸውን ይኽእል እዩ፣ ፖሲቢሊቲስ፣ ያኒ ክኸውን ይኽእል እዩ። ግን ንሕና ንብል ከምዚ ኖርማል ኣይኮነን። ሓደ ሰብ ጥርሙዝ ናይ ዘይቲ ድያ ክልከያ ድያ ሂባታ? ጠይብ፣ ማይ ድዩ ዝስተይ ወይ ድማ ጠስሚ ኢልዎ መስለኒ፣ ጠስሚ ዶ ከይከውን? ናይ ጠስሚ ገለ። ጠስሚ ንበሎ፣ ወላ ገለ ይኹን። ከመይ ገይሩ መርፍእ፣ ያኒ ክልተ መራፍእ፣ ሓንቲ ሰማያዊ ፈትሊ ዘላታ፣ እታ ሓንቲ ጸላም ድያ ወላ እንታይ ዝበሃል ዘላታ ፈትሊ፣ ከመይ ገይረ እዚኣተን እንታይ ዝበሃል ኣብቲ ጥርሙዝ? እዚ ብኢደ ሰብ ክኸውን ይኽእል እዩ። ግን ላ ኑሪድ ኣን ነርሚ ብልገይብ፣ ኣላሁ ኣዕለም እንታይ ነይሩ እቲ እንታይ ዝበሃል ክፈልጥ ኣይንኽእልን። እተን መራፍእ ንባዕለን እየን ከለር ዘለወን ማለት እዩ፣ ፈትሊ የብሉን መስለኒ። ግን ባዕለን እተን መርፍእ እቲ ሓንቲ ከለር ሰማያዊ፣ እታ ሓንቲ ሰማያዊ፣ እታ ሓንቲ ከዓኒ ጸላም ድያ ወይ ካብቲ ንፈልጦ ሕጂ እንታይ ዝበሃል ዓይነት ናይ ስሕሪ ኣለና ኣደምሶን፣ እዚ ኣኪለት ንብሎ ማለት እዩ። ኣኪለት እንታይ ዝበሃል፣ ሓተ ሓደ ካብቲ ስሕሪ ተገበረሉ ንረሱሉላሂ ሰለላሁ ዐለይሂ ወሰለም። ጠይብ፣ እታ ምሽጥን፣ እታ ምሽጥ ወቲ ጨጉሪ ከምኡ ድማኒ ኔራ ብሽምዓ ተበለት፣ ተሰርሐት ከምዚ ምስሊ። እዚ እቲ ኣኪለት ንብሎ ማለት እዩ፣ ወይ እንታይ ዝበሃል፣ ያኒ ቩዱ ይብልዎ ማለት እዩ። እቲ ቩዱ፣ ጠይብ፣ ከም ሰብ እንታይ ዝበሃል ትሰርሕ ማለት እዩ። ብሽምዓ ድዩ፣ ብዕንጨቲ ድዩ፣ ብዝኾነ ኮይኑ መቸም ብጭቃ ተበለ ድዩ፣ ዳሕራይ ኣብ መራፍእ እዮም ዘብልዎ ነዚ እንታይ ዝበሃል፣ ነዚ ባምቡላ ንበሎ፣ ከምዚ ባምቡላ ዓይነት፣ እዎ። ብጨርቂ ባምቡላ ዓይነት። ባምቡላ፣ እዎ። ንሓንሳብ ይስራሕ። ሪኢኻ ኣለኻ? ሕጂ መርፍእ ኣብታ ከብዳ እንድሕር ነዛ እንታይ ዝበሃል ገይሮማ፣ ነዛ ባምቡላ እዚኣ፣ ነቲ ከብዲ ናይቲ ኣብ ግምት ተመሕዲሮሞ ዘለዉ ወይ ድማ ዝብልዎ ዘለዉ፣ ዝሓስብሉ ዘለዉ ማለት እዮም። ኣደምሶን ከብዱ ሓምም፣ ኣብ ኩይለታ እንድሕር ደኣ ሸኺሎምላ እቲ መርፍእ፣ ነዛ ባምቡላ እዚኣ እቲ ሰብ ያኒ ኣሽሓት ኪሎ ሜትራ ካብኦም ርሒቑ እንከሎ ኣብ ካልእ ሃገር እንከሎ እዚ ኩሊቱ ሓምም፣ ያኒ ኣካላቱ እዚ ዘይበሃል ሕማም የብል የሕድር ማለት እዩ። ስለዚ መራፍእ ነዚ ጥቀምሉ ሓደ ካብቲ እንታይ ዝበሃል ጥቀምሉ ማለት እዩ። ሓታ ረሱሉላሂ ሰለላሁ ዐለይሂ ወሰለም ሓደ ካብተን ክልተ ዓይነት ናይ ስሕሪ እተገበረሉ እዚኣ ነይራ ማለት እያ። ፈብከምኡ ንብል መራፍእ ኣብ ስሕሪ ጥቀምሉ ድዮም? ዝጥቀምሉ እዮም። ከምዚ ሕጂ ዝበሎ ሓል ኣብቲ ጥርሙዝ እቲ ሲ ብንያ እዚኣቶም ሲ ናትና ኢሎም እዮም ኣእትዮሞን ክጎድኡ ክኸውን ይኽእል እዩ። ግን ንሕና ንብል እቲ ምልክታት እንድሕር ተፈሊጠን እንታይ እዩ እሞ ካብኡ ቢልካሲ እንታይ ዝኣመሰለ ካልእ ነገራት ርኢኹም ኣብቲ ገዛ ወይ ነታ ሰበይቱ ወይ ንዕኡ ወይ ድማ ነቶም ስድራ ቤት ኩላቶም እዚታት እንድሕር ደኣ ኣስተባሂሎም፣ ጠይብ፣ ብኡ ጌርና እንታይ ተገበረ እንታይ ተገበረን ክፈልጥ ንኽእል ኢና ማለት እዩ። ግን ምስዚ ኩሉ ተገይሩ ሙምኪን ረብል ዓለሚን ስብሓነ ወተዓላ ክጉድኡ ኣይደለዮምን ይኸውን፣ ድሒኖም ይኾኑ፣ ወላሁ ኣዕለም። ስለዚ ኩሉ ስኒ ኣብ ግምታት እዩ እምበር የቂን ዝበሃል ነገር ኣብዚ የለን መስለኒ። ከምዚ ይኸውን ኢልካ ወላ ሕጂ ንሱ ምእንታን ክዕርፍ ሓንጎሉ ማለት እዩ። ንሱ ምናልባት ከምዚ ኸውን እዩ፣ ከምዚ ኸውን ኢሎም ኣክን ምስቶም ሰብ ወይ ምስታ ሰደደቶ ዝበኣሱ ወይ ሓደ ነገር ኣብ ልዕሊኣ ዝሓስቡ ስኒ እዚ ነገር እዚ ከምዚ ክኸውን ይኽእል ኣይከውንን እዩ ከብሎ ዝኽእል እቲ ነቲጃ ናቱ ወይ ከዓ እቲ ውፅኢት ናቱ እሳቶም እንታይ ኮንኩም ኣለኹም፣ እንታይ ተለዊጡ ኣሎ ባኹም ዝብል እዩ ማለት እዩ ዝውስኖ ክንብል ዶ ንኽእል ኣብዚ? እዋ ሓቂ 100 ካብ 100። ንሕና ብምንታይ ኢና ነዛ ነገር እዚኣ፣ እዚኣ ስሕሪ እያ፣ እዚ ዓይኒ እዩ ኢልና፣ ያኒ ስብሓንላህ፣ ያኒ ክነብልሲ፣ ያኒ ቁርፅ ኣቢልና ክንዛረብ። ጠይብ፣ ብዝረኣኻዮ ምልክት ጥራይ ኣይኮነን። ኣብ ንድሕሪት ተመሊስና ኣብቲ ናይ መጀመርታ ተዛረብናሉ ኣደምሶን፣ ከመይ ጌርካ ንስኻ ትፈልጦ? እተን ምልክታት ሰብ ዝነግረካ ማለት እዩ። ያኒ ብቐትሪ እንታይ እዩ ዝጓነፎ ዘሎ? ጠይብ፣ ደቂሱ እንከሎ፣ ያኒ ስብሓንላህ ንበሎ ሕጂ ኣብ ሕልሚ እንታይ ይርኢ? እዚታት ኩሉ ተኣኻኺቡ ዳሕራይ ኣብቲ ናይ ጥዕና ዘሎ እናንት ንመኒ ከመይ ኣሎ? ጠይብ፣ እዚታት ኩሉ ተኣኪቡ ዳሕራይ ቁርኣን ይቕረኣሉ። ቁርኣን እንዳተቐርኣሉ እንከሎ ክንሪኦ ንሕና ምልክታት። ድሕሪ ቁርኣን ምቕራእ ድማ እቲ ዝወሃብ ኣፋወስ ድዩ ገለ ድዩ ማይ፣ ዘይቲ፣ ገለ መታት ንሳተን ተጠቐመለን ኢኻ ንክንዲ ዝኸውን። ሽዑ ነዚኣተን እንዳተጠቐምካለን ከለኻ ክኸውን ትሪኦ ንስኻ ምልክታት ኣባኻ፣ ኣብ ጠባይካ፣ ኣብ ቆርበትካ፣ ኣብ መናም ናትካ፣ ኣብ ሕልሚ ናትካ፣ እዚታት ኩሉ ምስ ተኣከበ ሽዑ ኣጻሪኻ እዚኣ ከምዚኣ ክትብል ትኽእል እምበረይ ንሓደ ሰብ መጺኡ ከምዝን ከምዝን ኣለኒ ኢልካ ስሕሪ እዩ እዚ። እንታይ ይፍልጥካ ንስኻ ስሕሪ ኣይኮነን። ጠይብ፣ ስለዚ ሲ ሓደ ሰብ ሓቀኛ ንክኸውን እዚታት ኩሉ ምስ ተኣኻኸበ ኢኻ ንስኻ ትብሎ ማለት እዩ። ጠይብ፣ ኣቡ ሓኒፋ፣ ካልኣይ ተሰላላትና ኣላትና ክንምለስ ኢና ናብኣ እውን። ትፈደል። ክሓትት? እወ፣ እወ፣ ትፈደል። ሰላም ዓለይኩም። ያ፣ ወዓለይኩም ሰላም ወረሕመቱላህ። ላ፣ ኣነ ክሓትት ደልየ ዘለኹ ሲ፣ ብዛዕባ ኣብ ገዛ ዘሎ ነገራት እዩ፣ ናይቲ ህይወታት። ማለት ቅድሚ ሕጂ ሲ ጽቡቕ ነይራ፣ ከምቲ በዓልቲ ቤተይ ማለት እዩ፣ ትሰግድ፣ ወላ እውን ገዛ ተላዕል፣ ገለ መለ፣ ኩሉ ጽቡቕ እዩ ነይሩ። ሕጂ ግን ኣብዚ ሰዓት እዚ ወላ ሓንቲ፣ ወላ እሳ ካብ ሰላት የላን፣ ካብ ሮመዳን ምጻም የላን። እቲ ገዛ ኩሉ በቃ ይረስሕ። ብኡ ነቲ ገዛ ሙሉእ ንኸተጽርዮ ልዕሊ ሰሙን ገለ እዩ ዝወስድ። እቲ ገዛ ከዓ ክጸርይን ክረስሕን ሓንቲ እዩ ዝኸውን በቃ። ርስሓት በቃ ቤን መጽእ ኣሎ ይትብሎን ኢኻ፣ ብኩሉ በቃ እቲ ገዛ። ንሳ ከዓ ከምዚ ሓሚመ ገለ መለ ትብል፣ ከምዚ ከብዳ፣ ኩሊታ፣ ሕቖኣ። እንደገና እቲ ነብሳ ከምዚ ገጅፍ ከብዳ ማለት እዩ፣ ከብዳ ጥራይ ማለት ነብሳ ጥራይ ዘይኮነስ ከብዳ በቃ ካብ መዓልቲ ናብ መዓልቲ መመሊሱ ገጅፍ። ይንፋሕ ማለት እዩ። ሕክምና ወላ ገለ ተኸድካ ከዓ ሕክምና፣ ወላ ሓንቲ ሕማም ዝረኣየና የለን። ናይ ኮላሊት ቸክ ገይራ፣ ናይ ደም ቸክ ገይራ፣ ናይ ኩሉ ቸክ ገይራ ማለት እዩ። ግን ወላ ሓንቲ ምሻለካ ነቲ ሕማም ዝገልጽ ነገርሲ የለን። በቃ ንተኣሽሙ ጥራይ። በቃ ደሓን ኢኺ፣ ናይ ከብድኺ ከምዚ ኦፕሬሽን ኣሎ፣ ኦፕሬሽን ትገብሪ ኢኺ ገለ መለ። ግን እሳ ካብ ኩሉ ካብቲ ተኣሽሙ ክትሰግድ እየ ገለ ኢላ ንያ ገይራ ትሓድር። ቤን ክመጻ ይኣብያ በቃ። ሰላት የለ፣ ረመዳን የለ። ከምዚ ምሻለካ ከምዚ ክስታይ ንያ ትገብር። ከምዚ እኹል ገንዘብሲ ኣሎ፣ እኹል ህይወት ኣሎ። ግን ነቲ ኢድ ጌርካ ኢድ ምስዳድ ከምዚ ንየቲም ወላ ገለ ቀደም ከምኡ ትገብር ነይራ። ሕጂ ግን ክገብር እየ ገለ ገለ ትብል ምሽ በቃ ገለ ዕፍና። ከይገበረቶ ፅባሕ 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 እንዳበለት ይሓልፍ ማለት እዩ። እዚ እዩ ነይሩ። ካልእ ደሓን ዝተወሳኺ ተሊኻ እዚ እሞ ክሰምዖ ዝተወሳኺ ተሊኻ طيب ሕራይ። ይድውል ካልእ መዓልቲ ደሓን። طيب بارك الله فيك، شكرا ንምድዋልካ። عفوا يلا. إن شاء الله ክምልሰልካ እየ ሸኽ። وعليكم السلام ورحمة الله. جزاك الله خيرا. እዋ፣ ኣቡ ሓኒፋ ኣብዚኣ ቅድሚ ምእታውና ኣብታ ናይ ቀዳመይቲ እንታይ ክገብር ኣለኒ ሕጂ ዝብል ሕቶ ኣቕሪቡ ኣሎ እሞ እንታይ ክገብር ኣለዎ? እቲ ክገብሮ ዘለዎ ሕጂ ቁርኣን ንኩላትና እታ ቁርኣን እቲ ሩቅያ ምግባር ኣብ ገዛ ያኒ ስትና ዓይሻ ረዲየላሁ ተዓላ ዓንሃ እንታይ ትብል ነይራ ምስለካ? ትብል ነይራ ረሱሉላሂ ሰለላሁ ዐለይሂ ወሰለም ዝኾነ ካብቶም ስድራ ቤቱ እንተ ደኣ ተጸሊእዎ ከምዚኣ ትስማዕ ኣላ እንታይ ይብልዎ ነይሮም? طيب كان النبي صلى الله عليه وسلم يأمر أهله أن يسترقوا. طيب ሩቅያ ግበሪ ወይ ሩቅያ ዝገበረልኩም እንታይ እዩ ዝበሃል ኣብሉ ያኒ እስከ ረኸቡ يسترقي يسترقي يعني يستفعل استفعال يعني طلب الشيء يعني ሕተቱ። طيب فرسول الله صلى الله عليه وسلم ሸለል ኣይብልን ነይሩ ንከምዚታት ኣበደን ፍጹም። ይኸይድ እንዳ ጃዕፈር ድሕሪ ሞቱ ጃዕፈር ብን ኣቢ ጣሊብ ረዲየላሁ ተዓላ ዓንሁ ፈቶም ደቁ ያኒ ስብሓንላህ ክፃወቱ ፍቲ ካንሸሎ ገለመታት ርእዎም ነቒፆም እቲ ገፆም ፋሕሽዩ ገለመታት ፈተነ ነተዲኦም ይሓቶ እንታይ ደኣ ኮይኖም እዞም ደቂ ሓወይ ፊላቶ إنها العين يا رسول الله قال هلا استرقيت لهم ሩቅያ ሲ ትገብሩሎም ፈቲ ሩቅያ ሲ ካብ ህይወትና ክፍለ የብሉን። ቁርኣን እኮ ንዓና يا جماعة الخير ፈውስና እዩ፣ መራሒና እዩ፣ ያኒ ህይወትና እዩ። ቁርኣን ህይወትና እዩ። እታ ቁርኣን ሲ ያኒ ስብሓንላ መፅሓፍ ቅዱስ ሟ ኢልና ገልመታት ምሻለካ ኣብ ረመዳን ክኸውን ከሎ ቀሪእና ኣብ እንታይ ዝባል ነቐምጥ ኣይኮነትን። ቁርኣን ህይወትና እዩ። እዚ ጅማትና የድልዮ ቁርኣን፣ ደምና የድልዮ ቁርኣን፣ ኣካላትና የድልዮ ቁርኣን። እዚ ቁርኣን እዚ ሲ ሪኹም ኣለኹም መፅሓፍ ዝንበብን ሕግታት ዝህብን ጥራይ ኣይኮነን። ኩሉ እዩ ንዓና፣ ኩሉ እዩ ንዓና። ከምኡ ክኸውን ከሎ ንብል እንታይ ጎዲልና ዘሎ? ሓደ ካብቲ ጎዲልና ዘሎ ሙምኪን እዚ ነገር እዚ ኣብ ገዛና ቁርኣን ኣይቅረኣን ኣሎ። ስለዚ እንታይ ክገብር ኣለዎ ሕጂ? ኣሕፅር ኣቢልና ቁርኣን ሩቅያ ክገብር ኣለዎ። ብኢዝኒ ከም ሩቅያ እኮ ተንብብ ላ ቁርኣን ክትቀርኦ ከለኻ ንበይኑ እዩ። ጠይብ ከም ሩቅያ ንስኻ ተዳሊኻ ቢልካ ገለመታት ምሻለካ ጠይብ እታ ንያ ናትካ ጠይብ እንታይ ዝበሃል ኢልካ ንሩቅያ ንሽፋእ ኢልካ ክትቀርኦ ከለኻ ንበይኑ እዩ። ኢንሻላ ተዓላ ቁርኣን ብንየተ ሽፋእ ማለት እዩ። ብንየተ ሽፋእ ክቀርኦ ብኢዝኒ ላህ ዐዘ ወጀል ኢንሻላ ተዓላ። ምናልባት እንድሕር ዘይቀርእ ኮይኑ ዘይቀርእ ሰብ ገለ ወይ ከዓ ዘይፈልጡ እንድሕር ኮይኖም ክልቲኦም ንኣብነት መሰጀል ከፊቶም መሰለን ሱረት በቀራ እንተቀርኡ ነቲ ገዛ ፅቡቅ እዩ። ነቲ ገዛ በረካ እንታይ ዝበሃል ሸያጢን የብለልና ብኢዝኒ ላህ ዐዘ ወጀል ኢንሻላ ተዓላ። ሓደ ሰብ ቁርኣን ካብ መሰጀል ክሰምዕ እንከሎ ፍርቂ ናይቲ ባዕሉ ዝቀርኦ ኣጅሪ ኣለዎ ኢንሻላ ተዓላ። ካብቲ ዝብሎ እቶም ዑለማ ማለት እዩ። ክትሰምዕ እንከለካ ፍርቂ ኣጅሪ ናይ ትቀርኦ ዘሎ ግን ንዓና ዘድልየና እታ ቁርኣን ናይ ሽፋእ ከም ሽፋእ ገለ ኢልካ ላ ባዕሉ ክቅራእ ኣለዎ እቲ ቁርኣን። ኣይክእልን እየ ኣነ مش مشكلة ያ ድምሶን ሓደ ይምፅእ ነቲ ኢማም ናይ መስጊድ ዘሎ ድዩ ሓደ ካብቶም ኣሕዋት ቁርኣን ዝሓፈዘ ወይ ድማ ቁርኣን ዝቐርእ ንዓ ትመፅእ እያ። ንስድራ ቤትና ንኩላትና ኮፍ ኢልና ኢንሻላ ተዓላ ቁርኣን ትቐርኣልና። ጠይብ ኣቡ ሓኒፋ ምናልባት ብሕፅር ዝበለ ንሱ ምናልባት ኣብተን ማዕውዘተይን ገለ ይኽእል ይኸውን መቸም ቁል ሁወ ላሁ ኣሐድ ቁል ኣዑዙ ብረቢል ፈለቅ ቁል ኣዑዙ ብረቢን ናስ ንዓኣተን እንተቐርአን ከኒ ደጋጊሙ ደጋጊሙ እዋ። እንሻኣላ እንተ ደኣ ሓደ ነገር ተራእዩ ሓደ ነገር ተራእዩ ንበሎ ሕጂ ካብዚኣ ቁርኣን እዚ ንበሎ ሕጂ እተን እኹላት ዘለዋ ማለት እዩ ንኩሉ ሰብ ብለካ ዘይከብድኦ ሱረት ኣልፋቲሓ ጠይብ ኣየት ኣልኩርሲ እተን ክልተ መጨረስታ ናይ ሱረት ኣልበቀራ ዘለዋ ኣመነ ረሱሉ ቢማ ኡንዚለ ኢለይሂ ምን ረቢሂ ወልሙእሚኑን ዳሕራይ ድማ እተን መዓውዛት ንበል ሕጂ እዚኣተን ቁሩብ ትለይ ይኽእል እየ እንድሕር ኢሉ ያሲን ወሳፋት ተእትወለን ጠይብ ኸላስ እዚኣተን እኹላትን እንታይ ዝበሃል ካብዚ ንልዮም ሽዑ ብዙሕ ነገራት ክስምዓና ጀሚሩ ሕጂሲ እቲ ቅልውሉ ምባል ኣቢሉ ገለመታት ገለ እሞ ሓደ ነገር ተረኣየ ነገር ኣሎ ድሕሪ እቲ ቁርኣን ምስ ምቕራእ ኣብዚ እንታይ የድልየና ማለት እዩ ሓደ ሰብ ተመክሮ ዘለዎ ገለ ዘለዎ ፕሮፌሽናል ገለ ማለት እዩ ንምፅእ እንሻላ ብኢዝኒላህ ዐዘ ወጀል ጠይብ ይቐርእ ብኢዝኒላህ ዐዘ ወጀል እንሻላ ተዓላ። ምናልባት እቲ ግዜ ከይከደና ኢለ እንደ ሓውና እታ ካልኣይቲ ሕቶ ክሓታ ዝጸንሐ ኣብ ተቐዩራት ናብ ሰበይቱ ቅድም ከመይ ነይራ፣ ሕጂ ከመይ ከም ዝነበረት ኩሉ ይገልጽ ነይሩ ማለት እዩ። ወላ እንቲፋኽ እውን ዘለዋ ትመስል ኣብ ከብዳ ማለት እዩ። ሕጂ እዚታት ኩሉ እንታይ ክንብሎ ንኽእል? እታ ግዜ ብጣዕሚ እንዳሓፀረት እያ ትኸይድ ዘላ። ኣደምሶን፣ ከምዚ ሕጂ ክብለ ዝፀንሐ፣ ኣይ ጓል ኣንስተይቲ ነሺጣ ነይራ ኣብ ገዝኣ ገለመታት ብሓንሳብ በዚ ይበሃል። ጠይብ፣ ኻላስ እንታይ ዝበሃል ኣቢላ ማለት እዩ። እቲ ናይ ስራሕ ናይ ገዛ ዘሎ ከብዳ ጀሚሩ፣ ክፅልኣ ጀሚሩ፣ እቲ ገዛ ይረስሕ፣ ከምዚ ክብሎ ዝፀንሐ መዓስ ዝረስሕ ከማን ኣይብል። ሕጂ ሎም መዓንቲ ፅርያቶ ገለመታት፣ ያኒ፣ ፅባሕ ንላ፣ ፅባሕ ከይበፅሐት ከምቲ ዝነበሮ ይምለስ። ንሳ ስብሓንላህ ነፍሳ ክተልዕል ኣይትኽእልን፣ ትደክም። እዚታት ኩሉ ዓለማታት ናይ ምልክታት ናይ እንታይ ዝበሃል ክኸውን ይኽእል እዩ። ኣጌን ከምቲ ዓንቲ ወይ ዝበልናዮ ኣደምሶን፣ ወላ ሓንቲ ጉድኣት የብሉ። ንሕና እንተኾነ ኢልና እቲ ቁርኣን እንታይ ዝበሃል ክነብል በጀካ በረካን ኸይርን እንተዘይኮንና ንረክብ እምበረ ሓንቲ ንኸስሮ ነገር የብልናን። ያ ጅማዓተ ኸ እንታይ ኣለዋ? ጠይብ፣ ንቁርኣን ንቐርእ፣ ሩቅያ ንገብር፣ ሓንቲ ነገር በጀካ ክጠቕመና እንተዘይኮይኑ ዝጎድኣና ነገር የብሉን። ኣይፍለጠናን እዩ። ንዓና ሙምክን ክንደይ ነገራት እንዳነፀግና እንዳርሓቕናዮ ኣይከውንን እንዳበልና ነሕልፎ ዘለና ሙምክን ብኸምኡታ ክኸውን ይኽእል እዩ። እዚ ኣብ ገዛና ከምዚታት ዝኣመሰለ ዝጓነፈና ዘሎ እቲ ሓዳርና ስብሓንላህ ኣብ ክንደይ መሻክል ንበፅሕ። እተን ደቂ ኣንስትዮ ኣብ ገዛ ዘለዋ ወላ ሓታ እቲ ወዲ ተባዕታይ ይብለካ፣ ኣኺ ስራሕ ምውፋር የብለኒ፣ ያኒ ስብሓን ይኸብደኒ፣ ስራሕ ስራሕ ነይረ ቀደም ድሓን እየ ነይረ፣ ወላ ሓንቲ ኣይከየኒ የብለኒ። ሕጂ ስራሕ ክበሃል እንከሎ ከማን ሙምኪን ካብዚታት ክኸውን ይኽእል እዩ። ያኒ ኣደምሶን፣ ለኣኑ ከምቲ ንሕና ንፈልጦ ካብቲ ምልክታት ዓለማታት ናይ ዓይኒ ይኹን ንሓንሳብ ናይ ስሕሪ፣ ጠይብ፣ ሓደ ሰብ ስብሓንላህ እቲ ኹሙል፣ ጠይብ፣ ትህኪት፣ ድኽመት በዚ ዘይበሃል ኣብ ካልእ ነገራት ሙምኪን ሓደ ሰብ ንሽጥ ይኸውን፣ ግን ደኣ ኸኒ ኣብተን ኣድላይ ዝኾና ነገራት ሕጂ ንስድራ ቤቱ ንሱ ንኸማልእ፣ ጠይብ፣ ዘድልዮም ዘሎ ሓዳሩ ንሱ ንኸኣሊ እዚኢታት ኩሉ ዝዕንቅፎ ነገራት፣ ከምኡ ድማ እታ በዓልቲ ገዛ ድማ ኣብ ገዛ ኣልሓምዱሊላህ ካብዚ ኩሉ ክብሎ ዝፀንሐ ንሱ ሓንቲ ምልክት፣ ያኒ ንሳ እኮ ኣብቲ ሓዳርና እውን ንሕና ዘይምስምማዕ ገለመታት ዝመፀ ነገራት፣ ያኒ፣ ኣሎ ይበለና። እዚኣ ኣልሓምዱሊላህ ንባዕላ፣ እንታይ ዝበሃል ክትከውን ትኽእል፣ ዓቢ ምልክት ክትከውን ትኽእል እያ። ሙምኪን ናይ ዓይኒ ሰብ እያ እንታይ ዝበሃል። ያኒ ንበሎ ሕጂ ሙምኪን ሓንቲ ሰበይቲ ምስ ሰብኣያ ሰላም ስለ ዘይረኸበት ዘየበለት ኩሉ ምነዋ፣ ሓተ እቲ ገዛ ምልዓል እቲ እንታይ ዝበሃል፣ ንምንታይ ብሰላም ስለ ዘየላ። ሙምኪን ንሕና ኣብ ቅድሚ ስሕሪ ዓይኒ ገለመታት ምባል ያኒ ናብ ገጽና ቅድሚ ምኻድ ንብል ከመይ ኢኹም ዘለኹም ኣብቲ ገዛ ትሰማምዑ ዶ? ወላሂ ምስምማዕ የለን። ሙምኪን ካብኢታት ክኸውን ይኽእል እዩ። ሙምኪን ግን ሓደ ሰብ ኢሉካ ወላሂ ምሳይ ሰላም እያ፣ ሓንቲ እንታይ ዝበሃል ይብልናን። ግን ደኣ ኸኒ ኣብ ገዛ ንሳ ስብሓንላህ እቲ ናይ ዕዮ ናይ ገዛን ስራሕ ናይ ገዛን ሲ ኩሉ ኣቢልዋ፣ ያኒ ስብሓን ከቢድዋ። ኣብዚ ንብል ዓይነ ሰብ ከይከውን ወይ ድማ ኢደ ሰብ ከይከውን ኣብዚ ቁርኣን ይቕራእ፣ ሩቅያ ይግበር፣ ኢንሻኣላህ ተዓላ ሽዑ እቲ ለውጢ ነቲ እንታይ ዝበሃል ንመጽእ። ብኩሉ ሸነኻቱ ኣደምሶን ሓወይ፣ ብኩሉ ሸነኻት በዚ ኮይኑ በቲ ኮይኑ እታ ቁርኣን እንተ ደኣ ኣብ ህይወትና እንድሕር ደኣ ኣትያ፣ እቲ ሰብ ናብ ቁርኣን ክምርኮስን ናብ ቁርኣን ክጓየ እንድሕር ደኣ ኣቢሉ፣ እቲ በረካን እቲ ኸይርን እቲ ሽሻይ ዝመጽእ ናብ ህይወትና በጀካ ንጠቕመና ተዘይኮይኑ ሓንቲ ካብኡ ዝጎድኣና ነገራት ኣይንረክብን ኢና። ብኸምኡ ንብል፣ ያ ጀማዓት ልኸይር፣ ከምዚታት እንድሕር ደኣ ተረኺቡ ናብ ቁርኣን ገጽና እንሻኣላህ ብኢዝኒላህ ዓዘ ወጀል፣ ያኒ ንጓየ። ስለዚ ሕጂ እሱ እንታይ ክገብር ኣሎ? እዚ ሓውና መጨረሻ ዝደወለ ሩቅያ ክገብር ኣሎ። ሩቅያ። እንሻኣላህ ብኢዝኒላህ ዓዘ እንሻኣላህ ተዓላ። ባረከላሁ ፊክ ሸኽ ኣቡ ሓኒፋ። እቲ ግዜ እውን ሓፂር ብምዃኑ እንሻኣላህ ኣብ ዝመፅእ ዘሎ እውን ምናልባት ሓደ ሓደ ነገራት ካብዚ ናይ ኣሕዋትና ተበጊስና እውን፣ ናይ ካልእ ሕቶ ወሲኽና እንሻኣላህ ብዝበለፀ እውን ክንመፅእ ማለት እዩ። ዝመፅእ ዘሎ ሰሙን ተኸታተሉና። ዘለኩም ሕቶታት፣ ዘለኩም ርእይቶ፣ ዘጋጥመኩም ሽግራት፣ ብሕልፊ ኣቡ ሓኒፋ፣ ከምዚ እውን ሓንቲ መፂኣ ኣላ፣ ዝሓለፈ ግዜ። ሕጂ እንታይ ይኸውን ኣሎ? መብዛሕቶም ኣብ ኣውሮፓ ዘለዉ ሰባት፣ ኣንስቶም ኣብ ካልእ ዓዲ እየን ዘለዋ። ሕጂ ክወስድወን እንከለዉ ኣብ ዓዲ ምስ ኣትዋ፣ ኣብቲ ኣብ ኣውሮፓ ምስ ኣትዋ ክነብራ ምስ ጀመራ ኣብኡ ይጅምር እቲ ጸገማት። መጀመርያ ጽቡቕ ነይረን፣ ድሓር ይቕየር እቲ ህይወተን። እቲ ጸገማት ወላ እውን ኣብ ነብሰን እውን ሕማማት ገለመታት ትኾና። ሕጂ፣ ገለገለ ምናልባት ኣብቲ ዓዲ እንከለዋ፣ ናይ ቅንእን ናይ ሓሰድን ገለ ሓደ ነገር ምስቲ ሓዳር ምሽ ኣሎ፣ ንዓይ ገዲፋትኒ ንሳ ክትከይድ ሰሊጥዋ ገለ ዝበሃል ነገር ኣሎ። ንሳ ናብ ከምዚ ዓዲ ከይዳ ኣነ ከምዚ ኢለ ተሪፈ ዝብል ሓሰዳት ናይ ሰብ ስለ ዘሎ ካብኡ ተበገሰ እውን ክኸውን ስለ ዝኽእል ብዙሕ ከምዚ የጋጥም እዩ እሞ ብሰፊሑ ነዚ ዝመፅእ ዘሎ ክንሪኦ። ብዙሕ ሓቂ፣ ሓቅኻ ኣደም ዝንዓይ። ባረከላሁ ፊክ። ካልኣይ ድማ ሓንቲ ሓፃር ነጥቢ ምዛ ሕጂ ክትብላ ዝፀናሕካ፣ እቲ ሕብረተሰብ ዝቃየር ዘሎ ድማ ኣይትረስዕ ኢኻ። ንስኻ ብሓደ ዓዲ ኣዛን ዝእዘነሉ፣ ብዙሓት ኣስላም ወስልምና ዝረኣየሉ፣ ብዙሓት ኣስላም ኣካቢቦምኻ ዘለዉ፣ ኣብኡ ክትነብር እንከለኻ ንበይኑ እዩ። ኣብ ዓዲ ምዕራብ ንቑፅ ዝኣመሰለ ሕብረተሰብ፣ በጀካ ናይ ኩፍርን በጀካ ናይ ነቕፀት ገለመታት ዝረኣየሉ ሕብረተሰብ፣ ጥፍኣት ዝረኣየሉ ሕብረተሰብ ደኣሉ እምበረይ፣ እዚ ኣይኮነን እስልምና ሲ ካልእ ዘይትርእየሉ፣ በጀካ ካልእ ነገራት ዘይኮነ፣ ጠይብ፣ እስልምና ዝበሃል ዘይረኣየሉ ሕብረተሰብ ስለ ዝኾነ፣ እዚ እውን ብጣዕሚ፣ እዚ ሓደ ካብቲ ሽግራትን ዕንቅፋትን ዝመፅእ ማለት እዩ። እወ፣ ባረከላሁ ፊክ ኣቡ ሓኒፋ። ምናልባት ሓውና እውን ኣበይ ክረኽቦ ክእል እቲ ሩቅያ ኢሉ እውን ሓቲቱ ኣሎ። እንሻኣላህ ኣበይ ቦታ ኣሎ ክንሪኦ እሞኒ፣ ከመይ ክገብር ከም ዘለዎ ብግሊ ክንዛረቦ ኢና። እወ፣ ባረከላሁ ፊክ። እንሻኣላህ ክድውለልካ እዩ ሓውና ብኢዝኒላህ። ኣቡ ሓኒፋ ወዲእና ኣለና። የቐንየልና ብጣዕሚ፣ ጀዛከላ ኸይረን። እንሻኣላህ ዝመፅእ ዘሎ ሰሙን ከዓ ክትመፃና። ከምኡ እውን ኩላትኩም ተኸታተልቲ፣ ኣብዚ ትሰምዑ ዘለኹም፣ ትከታተሉ ዘለኹም፣ ኣብ ሚድያታትን ኣብ ሳተላይት ትከታተሉ ዘለኹም ብጣዕሚ እንዳመስገና፣ ዝመፅእ ዘሎ ሰሙን ክሳብ ንራኸብ ከዓ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።